ኣፈጻሚ ስራሕ መንገዲ ኣየር ኢትዮጵያ መስፍን ጣሰው መዕርፎ ነፈርቲ ሃፀይ ዮሃንስ ራብዓይ ኣክሱም ብ290 ሚልዮን ብር ወፃኢ ዝሐሸ ጽገና ተገይሩሉ ናብ ስራሕ ክኣቱ ከምዚ ተገበረ ብምግላጽ ንከተማ ኣክሱም ምስ ካልኦት ከባቢታት ኢትዮጵያ ኮነ ምስ መላእ ዓለም ብቐጥታ ምርኻብ ድማ ዓብዪ ግደ ከም ዝህሉ ኣመላኺቶም። የኢትዮጵያ ኣየር መንገድ ጥንታዊቷ እና ታሪካዊቷ የኣክሱም ከተማ ከተቀረው የሀገራችንና የዓለም ህዝቦች ጋር ያላት ጥብቅ ታሪካዊ ቁርኝት እንድታጠናክር ጥንታዊትን ታሪካዊትን ከተማ ኣክሱም ምስ ሃገርናን መላእ ዓለምን ንምርኻብ ምንቅስቓስ እታ ከተማ ተጠናኺሩ ንቕፅል እቲ ሎሚ ጀሚሩ ዘሎ በረራ ተግባራዊ ንኸውን መንገዲ ኣየር ኢትዮጵያ ኣስታት 290 ሚልዮን ብር ወፃኢ ገይሩ ኣብ ውሽጢ 5 ኣዋርሕ ዘድሊ ጽገናን ሕድሳትን ኣካይዱ ኣሎ። ንውሓት እቲ ጽገና ዝተገበረሉ መንደርደሪ ነፋሪት 2500 ሜትሮ ስፍሓት ድማ 60 ሜትሮ እንትኸውን እቲ ደው መበሊ ነፈርቲ ድማ ብሓፈሻ 4 ቦይንግ 737 ዝዓይነተን ነፈርቲ ኣብ ተመሳሳሊ ግዜ ከተኣናግድ ዝኽእል እዩ። ተጓዓዝቲ ዝተኣናገዱሉ ተርሚናል እውን 236 ተጓዓዝቲ ከተኣናግድ ተገይሩ ተሰሪሑ ኣሎ። ካልኦት ብርክት ዝበሉ መሰረተ ልምዓት ጽገናን ሕድሳትን ካብ ምክያድ ብተወሳኺ ሓደ ተወሳኺ ፍሉይ መተኣናገዲ ተጓዓዝቲ ቪአይፒ ተርሚናል ተሃኒጹ ኣሎ። ከዚህም በተጨማሪ ከጥገናና ድሳት ስራው በተጓዳኝ አንድ ተጨማሪ የቪአይፒ መንገደኞች ማስተናገጃ ህንፃ ገንብተን አጠናቀናል። ኣብ ምብሳር ዳግማይ ምጅማር ግልጋሎት መዕርፎ ነፈርቲ ሃፀይ ዮሃንስ ራብዓይ ኣክሱም ዝተረኸቡ ፕረዚደንት ጌታቸው ረዳ ከተማ ኣክሱም ሓደ ታሪካዊ ቦታ ከማልኦም ዝግባር ኣቑሒታት ዘማልአት ከም ዝኾነት ብምዝኻር ነቲ ታሪክ ዝምጥን ዓለም ለኸ መዕርፎ ነፈርቲ ንኽትውንን ኩሉ ዘድሊ ፃዕሪ ከም ዝካየድ ድማ ሓቢሮም። ሓደ ቦታ ናይ ቱሪስት መስህብ ክበሃል ሓደ ታሪክ የድልዮ፣ ክልተ ተፈጥሮ የድልዮ፣ ሰለስተ ባህሊ የድልዮ። ሰለስቲኤን ብዝተማልአ መንገዲ ካብ ዘማልኡ ከባቢታት ኣብ ዓለም ካብ ዘለዉ ከባቢታት እቲ ሓደ ኣክሱም እዩ፣ ትግራይ እዩ። እቲ ሎሚ ዝተጀመረ ኣገልግሎት ተጠናኺሩ ክቅፅል ልዕሊ ኩሉ ግን ኣክሱም ዝግባኣ ኩሉ ዓይነት ትኩረት ረኺባ ተሕዚ ዝገጥመና ዘሎ ማሕበራዊ ይኹን ቁጠባዊ ሽግር ተፈቲሑ ንህዝባ ንታሪኻ ዝምጥን ኩሉ ዓይነት ኣገልግሎት ትረኽበሉ ኩነታት ንምምላእ ብወገን ግዜዊ ምሕዳር ንኾነ ብወገን ፌደራል መንግስቲ ክስርሖም ዝግባእ ስራሕቲ ክስርሑ ንምግባር ዝጀመርናይ ፀላዕ ፃዕሪ ኣጠናኺርና ክንቅፅል ኢና። መንገዲ ኣየር ኢትዮጵያ እውን ነዚ ግምት ምእታው ብተኸታታሊ ኣብ ዝገብሮም ስራሕቲ ኣብ ግምት እትዩ ከም ዝሰርሐሉ ዘለኒ እምነት ክገልፅ ደሊ። መዕርፎ ነፈርቲ ሃፀይ ዮሃንስ ራብዓይ ኣክሱም ተፀጊኑ ግልጋሎት ምጅማሩ ውፅኢት ውዕሊ ፕሪቶርያ ምዃኑ ዝገለፁ ከንቲባ ከተማ ኣክሱም ኣይተ ኣበበ ብርሃነ ብወገኖም ሕዚ እታ ከተማ ኩለ መዳይ ምንቕቓሕ ቁጠባ ዝፍጠረሉ ዕድል ረኺባ ከም ዘላ ኣመላኺቶም። ብመሰረት ስምምዕ ፕሪቶርያ ቶሎ ናብ ዳግመ ህንፀት ብምእታው ግልጋሎት መዕርፎ ነፈርቲ ናብ ንውር ከም ዝተመለሰ እነብስረሉ ዕለት እውን በፂሕና ኣለና። ሕዚ ማሕበረ ኢኮኖሚ ምንቅስቓስ ኣክሱም ብኩለ መዳይ ንኽነቓቓሕ መሰረትን በርን ረኺበሎም።